سرست مزاربت زعباتات كوينوم زوعلو ناي زعلت مالتيو اي تستالين بميديو بستزاربو فيلد مارشال برهان جولا بقبون بوليان قالوسنا موصيوم زبوله زربا غدا كم زلو خوينو زرسناي غرماي كبارر كاب change.org طرعاني اكبوللو زبار غداين اب تግራይ ዝግበር ዝዋዕለ ሹመት ሰበስልጣናትን እንታይ ፈጢሩ ዝብል ገለ ማለት ሰለስተ ዘዓባታት ነይሮም ናይ ሎም ማዓንቲ ጉዳይ አካል ገይር ሒዘልኩም ቀሪብ ኣለኹም ማለት ንስኻትኩም ለቻናል እዚ ሓደሽቲ እንድሕር ዳ ኮይንኩም ሰብስክራይብ ብምግባር ጀምሮ ኢኹም ሃናጻይ ርእቶ ጽሓፉለይ ሰባት ኣለው ንኸንብብካ ናብኣቶም ክሰግሬ ማለት እዩ ተቀዳማይ ርእቶ ኢትዮ ኢንተርቴይንመንት 2 ዝሃበኒው ሽደን ናተይ ርእቶ ክበጽሓካ ይከኣለን ኣቀራርጻ ትክክል ኣይኮነን ሞ ማእኸል ኮይኑ ቀጥ ዝበለ ግብሮ ዝብል ርእቶ እዩ ዘለዎ ማለት እዩ ክቡርን ፍቱውን ሓው ኢትዮ ኢንተርቴይንመንት ትክክል ኢኻ ማለት ወይ ከዓ ትክክል ኢኺ ንጓሉን ክኾን ይኽእል እዩ እቲ ቀጥ ዘይበርኩሉ ምኽንያት ጀስት ኦፕሬት ዝገብሮም ነገራት ስለ ዘለዎ እዮም ንእግረ መንገዲ ማለት እዩ ሰርሖም ነገራት ስለ ዘለዎ እዮም ንበዝ ሕጂ ኮን ከሎ ማለት እዩ ሞር ናብቲ ከም ዓይነት ሴት አፕ ወይ ስቱዲዮ ቅየር እንተሎ ኣብ ግምት ውሽጢ ኣትዮ ክስርሐሉ ዝኽእልን ናይ ብዙሓት መሳርሕታት ኣብ ግምት ውሽጢ እቲና ዝቕየር ስለ ዝኾነ أن we are on the go مالتي أما قدينا نركب كبلك إزدلو كبلك إزدلي يغني لي جن نحنات أي رئيتها مالتي نقول لهم بتعمي يغني لي رئيته نتصحف لي سبات مالتيو كتصل بلا كالي رئيته كوس صغير عند كومنت صحف لي سوالله مالتيو دانيال قبر كريستوس بحقي دونكورنا يبليو بفلاي ابتغراي زولو لعلي زبصح دونكورنا يو زبل رئيتو الله دانيال قبر كريستوس مالتيو يغني لي رئيتها نو هيما لايك غيرولو بتمثال نز فيديو دحرنا واني مصيو جيتش كينغمان حدا من اسيلن من اسين خوينات نطيت وزته يوم زغبرو زلو زبل رئيتو لو بتمثالي جيتش كينغمان عدما دقن زبلع مالتيو مخانو زي فلط ادين زبل زربالو يبرح دستا اسياس مسموته كغدفو يچكانه زبل رئيتو لو مالتي حجنا نايلو معنت فيديو كنسغرينا ابتنا نايلو معنت فيديو بتاع دس زولو رئيتوتات አለው ይም ተከሰምዖ ማለት እዩ ናብስ ከነስገር ተቀዳማይ ቪዲዮ እዚ እዩ ክንሰምዖ ኢና እቲ እንታይ ተባሃለ መን ተዛረቦ ዝብል ማለት እዩ ሃነጁላ ብቆቦ ብዋግምራ ሓይልታት ጽምዶ ወጊኦም ናይልና ወነት ሓይልታት ጽምዶ ከምዚ ስልካ ወጊኦምና ዝባል ከመይኮም ዝኾነ ይንፈልጥን ግን أبي حالتات صمدو وجن تجميرا خاليو سلكا خون كان تجمر حالتات صمدو حدا شح قتلنا لميلو حدا شح قتلنا لم زي سمعنا يوري زي سمعنا يوجب بلب بسيلم بأمرهم يكايد الله تمني والله ده نجار جا تخون ده تخون زخانة نشتكي سمعكم يت أما عندنا كف علب بنبلو أكدو تسبسبو أكدو تسو أورنتشين ستو ወደ ሰሜን ወሎና ወደ ዋግ በመግባት ለደናቀፉ ሞክረዋል ከአንድ ሺህ በላይ ክሳራ ከስረው ሳይሳካላቸው ወደ ትግራይ ተመልሰዋል ጽምዶ حراي حجي ابتا تبهل زلا زينا ندحر اخوينا ወይ ካተወጋዕ ዘላ 1000 ሰባት ከሲሮም ተመልሶም ንድሓር ግን ከዕንቅፉና ፈተነ ገይሮም ነይሮም ወይ ሙከራ ገይሮም ነይሮም ዝብል ዘረባሎ እዚ ሓሶት እዩ ዝብል ከ አሎ ማለት እዩ ኣብዚ ጉዳይ እዚ ኣነውን ከም ዝመስለኒ 1000 ሰባት ዝስውእሉ ውግ እንድሕር ዳ ኮይኑ ብጣዕሚ ዝስማዓን ብፍሉይ እውን ማለት እዩ ዝተወሰነ ወይ ምንጋዓት ወይ ዝተፈራለዩ ሚዲያታት ወይ ዝተፈራለዩ ካልኦታት ሲ ናይ ሚዲያ ዝነጥፉ ሰባት ከቃባብልዎ ክርአ ነይሩ ማለት እዩ ናይ ሳተላይት ኢሜጅ እውን ከም በተማሳለ ክርአ ዝኽእል ነበረ ነገር እዩ ማለት እዩ ግን ከምዚ ዓይነት ነገር ከምዚ የለ ምናልባት ኮይኑ ተባሂሉ ዝኾነ ጨብራሕራሕተ ነይሩ ወይ ከዓ ንድሕሪ እቲ ምርጫ ገለ ምስተገብረ ማለት እዩ ዝመጽእ ነገራት እንድሕርዳል ንሽዑ ትንቢት ወይ ከዓ ግምት ገለ ኾውን ይኽእል ዝብል ርእይቶ እዩ ዘለና ኣኖም በተማሳለ ማለት እዩ ከምዚ ክሳብ ክንዲ ዝኣክልሲ ሞስ ተሰምዐ የለን ዋላ ሓደ ሰብ ነዚ ጉዳይ እዚ ሰምዖ ሰብ ስለዚ የለ ኣኖም ተገሪመ ማለት እዩ ብዙሕ ሰብ ብዜና ገይሩሲ ከቅርቦ ነይሩ እዩ እንታይ ተባሂሉ ኣበይ ከባቢ ዝብል ነገር ምተረኽበ ነይሩ ማለት እዩ 1000 ዝኣክል መስዋዕቲ ብጣዕሚ ዝገርም እዩ እዚ ኣፍሊት እያ حساب زبط تنጓና
قدو من ملو كمخا زوحس ولد ولدو وحجون صمدو حريا خلته حزبي بفقرن سيني تنزعبي طعو ما سمعمنا زملس نلبي حراي ازوم هصاون تقول عزياتهم مالتيو اذا خمزيات قطمي تا خمزيا مقطام حفتيناتين اشلي تاي زي جبرت نسا بلي تباهيلات قطمي بلبي غليلا مالتيو صحيفهم غلغليهم ولدي غلغليهم كا ابت خبابي دحنا قطما يزبحال تلامامدو يلو لماميدو ابزي نختواسا مالتين ام مدرخ حزوا موصيلو ويل اتي موسا كم زلو خوينو انا نسكوا بزح اي صلاكون مالتيو تخلتا صبوق كلت انديو غنتو مناسي نتوم هصاون تقولعو تاي كم زمرو رئينتو من عسيتهم هايرم ديوم توم هصاون تقولع ግን رئيو مالتيو هصاون تخمزي كمهاري يبلومن تمهرتي ወይ ካሊ ነገር ናይ ጽቡቅ ዝበሃል ነገር ማለትዩ ናይ ቴክኖሎጂ ኮምፒውተር ካሊ ኣብዛ ዓለም እዚ ተወጽሒ ዘሎ ነገር ከየምህርዎም ሲ ንሳቶም ዚኦም ዘምህርዎም እታ ግብረ خفاء ማለት ይረይዋ كتبك أزياء زعان عبل بولو قال عدك تعاطيقهم بناين تأيز بحال بناي كابتاني كتسرحت قال قبربي لو مالتيو بك أزي كم نحوارو اتوسان زبحال نقر مخوانو مالت أزي نحرد أتريفو أزيو أبشقر نودق مخوانا قال نا تقبري نقرو تنقل عب خمز عينة التعبابي عبيم يوم مودأتهم أزيوم سي كما يقرئيو تكنولوجي خرأيهم انت أي كرأيهم لكم تحاسبكم منم زر رأيهم نقر يلن للوالي بلا ولوم يروم لبزبن كأ زلوان زي بلان حدا تدميرهم تتعميدهم سلازخونو زوم زي بلوم توم زلومن كلهم زي امهروهم نتم قلعو مالتي زي بتعام زحزن نغري بتعام فليز ولا زحزن نغري يونا سنبا ايو تطرعن ازي قداسي يفرم يقني اللي زبل غديفو زلو مالتي اب سويزرلاند زركب فورس اسايلم كليم زلو إلوم يوم ديكتاتورشيب ريجيم ان إريتريا سابورت تقبر سلازخونه إلوم أبزي لطيفهم مولو مالتيو بزحات سبات كأنز قدايزي change.organization ويك أو أرج مالتيو أو إيوم بوست جرم وزلوزي ناي ترعان مأكبيو أبزي قدايزي بتعم أزيز قرميو من كم زبقصو نمنتا أما بقصو مزبل بولك أسب بزحيو لم كان زر أزلوخم عينة نقر بقدام يعب منهم طولو أبزي إدريس ون زكايد زقني ايو بتماساسالا بالعل زرسنا يغرما يونكم عينه ነገር ወሪዶ ሎ አምሄርካ ሚዒድካ ገለና ብዚ ክምለስና ብዚ خللو ደረጃ ምብጻሕዲዩ ጽቡቅ ነይሩሲ እንታይ ኮው ነይሮ አና አይፈልጥን በጣም ዝሕዝን ነገር እዩ ማለትና ውልቀ ሰባት ወሪድካ ከምዚ አይነት ንሱውን ውልቀ ሰብዩ ከም ውልቀ ሰቡ አክት ክገብር ነይሮ እቲ ዝብሎን እቲ ተንኮልን እታ ብውሽጥ ዝነበረ ሽርሕታቶምን ድሕሪ ተወሰነ እዋን ዘውጽዎ ነቶም መናእሰያት كلمسو قالسوم تعيرم يم تومن اسيات كنزي يناددوم سلازخون ام نابكم دي عينت غداياتهم زلو مالتيو تخونه بزحات سبات كزارو سلازخونت غداي دحري رياكت كغبرو لي اختسمعو يخم مالتي فقرك صاريكم كان منساكم ديرك بعليسي هجم اذنها ابذنها دغملك فيديو حزيه مذكرت اخونك هجخ دغمل لمن تاي كما خد امسلسي كما خد امسل ود كله غزاي حبر زقير فقيمي اي راهنا بهوتي اسخا حسيخا مو تحسن لك ودو دق كولو غزاي دق حدا سبعي نايلكا نزي كولو غزاي جغنا ناي طلاقي تصقعي نخت غبره زمزمسكا نمنسيات ابز حمام زعتخا نسخا ايا درا اسخا كم نفحيتو حسي وزعما حزب إيرترا ختزارب نسخسي أبينا يودب على خينا هنا من قصاصي أب حزب إيرترا له حزب إيرترا ودبيو حزب إيرترا أنا قال هاي من يخزب لك أكل سجاب زي اللي من يخاتم الساس من يخصها تواخ من يخاب لك بزعبة حزبي بزعبة بهاجري كتقنصتو علزي من يخاب راي حجتا من يخاتبل نعاي تبولوني من يخايتبولوني أنا جن من يخوم كبلكم من يخوم إلى خزاربي نسخاتكم جن من يخاتلكم هو جنجبل من تلوم خمن تبل مالت كتملس عليك من يخايلهم خد أولك من يخايلهم خد زيت ملصول من قستريخا شرا خد وقيل كات دقفوز الله حكيله بزخونه نايتو من أسيك ألسي نعخون انتخونه كم عبي قوم نقرد الله سبق قطيرهم أبسفرالي ناتكا مالتي كونسرتات وزت بمولو يأتوني روم يوم مساخاون يحقزو خاني روم مالتي نساخا أبتشعو ووخ عنا بالكا مالتيو تبلع منيركا ويك أدحر مودأتون خبلع جيركا قديف كام كيركافت مودأتاب تعدون أتيخا أتيه بس حمسيه وتيه قلقلم والجب ميركا حجتو من أسيكا حزوم خامالتسي أطبق بيلو ملكات نجارات والسن تباهيلك أخا مالتي صبوا العدنا حمشت من قد تسريح وقليلك محساو نسخة قدفو
ስኻትኩም ከዓ ማለት እዩ ኣምሂርኩምን ምዒድኩምን ናብቲ ዘለዎ ዓዲ ማለት እዩ መቸስ እዚ ለሚድዋ ዘሎ ለሚድዋ ኣብቲ ዓዲ ኸይዱ ሕጂ እቲ ዝበሎ ነገር ስለዚ የለ እንታይ በሊዑ እንታይ ሰትዩ ከም ዝነብር ትፈልጥዎ ኢኹም ትርከብ ነገር የላን ፎሊጥ እዩ ማለት እዩ ዋላ ንኸብሪ ገለ ተዘይኮነስ ንናብርኡ ናይ ትምችዎን እያ እዚ ከዓ ዘብዚኣ ዘሎ ለቑማፅ ማለት እዩ ዘብዚኣ ዘሎ ለቑማፅ ንስኻ ይገርመና ኣሎ ርእይ ዝብል ፖስት ገይሩ ኤርትራ ጥራይ ስለ ዳኣተወ ወይ ናብ ሃገሩ ስለ ዝኣተወ ዘርእሰናይ ክኽሰስ ኤርትራዊ ዘቕተለ ከዓ ክነግስ ክሳብ ክንዱ እድዩ ንሓውኻ ወይ ንኸማኻ ኤርትራዊ መንነት ዘለዎ ሰብ የሕሊፍካ ናይ ምሃብ ጭካነ ግን ዳርጋ ኣብቲ ኤርትራውነት ጥራይ ዝረአ ዘሎ ከምዚ ዓይነት ኣሕሊፍካ ናይ ምሃብ ተቃዋማይ ይኹን ደጋፋይ ይኹን ኣብ ጣውላ እንዶ ሞጊትካ ሰዓሮ ብተግባር እንዶ ሰዓሮ እቶም ናይ ህዝብኹም ክፉእ ደይ ትደልዩ ኣብ ትግራይ ስብለኩም ኣለኹ 7 ኣብ ማዓስከር ኤርትራውያን ስደተኛታት በውራጃ ብዘርኢ በሃይማኖት ዝተቆተሉ ኣለው ሽሞም ኣለኒ ኢለኩም 10 ግዜ ዝርዝር ኣስማቶም ኣለኒ ምስክራት ኣለውኒ ወዲ ዕፁ ክፍት በዓል እዩ ኣቕቲልዎም ኣረሽንዎም ብገንዘብ ገይሩ ኣጥፊእዎም ሓራይ ሕጂ ኤርትራዊ ኣብ ልዕሊ ኤርትራዊ ክሳብ ክንዲዚ ዝኣክል ጭካነ ዘለዎ ኢሉ ዝዛረብ ዘሎ እዚ ወጣም ኩርኩር ናይ ዓድና ዘሎ ካሊ እዚ ማለት እዩ ኩሓሎያ መሲለንስ መንቆሮ ካብ ዝበሃሉ ሰባት ሓደ እዚ እዩ ኩሓላ ይመስል መንቆራ እዩ ሌባ ኢኻ እዚ እንታይ ዓይነት ሌብነት ኣሎ ሰልጠነ ግርማይ ኤርትራዊ ኣይኮነን እንዳ እንድሕር ኮይኑሲ ኣነሲ ኣምሊጥ ለይምበር ቆትሎ ከቆትሎ ኢለ ነይረ እብዚ ግን እንዳተዓጀበ ስለ ዝኸድ ነበረ ኣምሊጥ ለይልካ ኣይኮነን ዲዳ ሓውካ ደይኮነን ንስኻ ደስ ኣብ ካልእ እንትኾን ተለይ ሓውካ ነወይኑ ማለት እዩ ረእይዎም እዞም ከምዚ ዝበሉ ለያው እኮ ክነፃሪ ኢና ንሕና ኮፍ ኢልና ዘለና ልክዕ ልክዖም መስመሮም ክነትሕዞም ኢና ኮፍ ኢልና ዘለና ኣነ ኣብዚ ኮፍ ኢለ ዘለኹሲ እቲ ሕሶቶምስ ከቃልዖም ኢለ እምበር ድሕሪ ዝተወሰነ እዋን ከዘኻኽረኩም ኢለ ማለተይ ገለገሉ ሰብ ይርስዕ ስለ ዘሎ ኣምሊጥ ለይ እኮ ንስክላ እኮ ኣምሊጥ ለይ ዓሕ ይብል ፀኒሑሲ እንታይ ይብል ሕጂ ማለት እዩ ኤርትራዊ ተዘይ ሓሊሉ ከምዚ እንተዘይ ገይሩ ገለገለ ሕጂ በፂሑ ይረኣየካ ደሎ ሕጂ በፂሑ ዲ ዝረኣየካ ከምኡ ሌባ ኢኻ ንስኻ ሕጂ ንስኻ ብዛዕባ ተሓሊሉ ተይተውግዕ ኣነ ዘውግዕ ዘለኹ ብዛዕባ ቅንዕና ዝተመልኦ ኣብ ልዕሊ ዘርእሰናይ ክግበር ዘለዎ ተወሳኺ ሓልዮት ክትገብሩ ዘለኩም መናእሰይሲ ሓደ ሰብ ዘይቅይር ሓሳብ ዝበሃል ንዘለኣለም ስለ ዘይብሉ ኣብ መወዳእታ ከዓ ክጋገውን ስለ ዝኽእል ማለት እዩ ንዕኡ ተረዳዲእኹም ብምትህላኽ ተይኮነስ ብምትዕርራይ ሓዋይ ሓውካ ብዝበሃል ነገር ድሓን እቲ ሕጂ ዝገብሮ ዘሎ ሕማቕን ክፉእን ንሕና ብምቅላዕ ማለት ፀጉዑ ክነትሕዞ ኢና እቲ ዝገብሮ ዘሎ ፕሮፓጋንዳ ናትኮ ክመውት ክትገብርዎ ትኽእሉ ኢኹም ድሕሪ ደኣ ተሳቲፍኩምሉ ማለት እዩ ምክንያቱ ዋላ ሓንቲ ነገር ዝገብሮ ነገር የለን ይሕሱ ሰለስተ መኪና ዝሕልፍ መንገዲ ኣሎ ዘተገለገለ ይብሉ ከምኡ ትሪኦ ኣለኻ ገለገለ ይብሉ ንሰኔን ተንምጭርባር ማለት እዩ ሳተን ከዓ ተቃሊዕን ወዲአን እዮም በዓለት መንግስቲ እውን በብዓመቱ እናመፀ ዝወደአን እየን ማለት እዩ ስለዚ ነዚኦም እየ ዝብለኩም ዘለኹ እምበር ነቲ ከምዚ ሕጂ ዝበለ ዘውዚኒሄ ለቑማፅ ኣነ ስነ ጥበባዊ እየ ገለገለ ዝብል ዘሎ እዚ ብገበን ክሱስ እዩ ብገበን ኣብ ጠላዕ መሬት ናብ ዝተወለድናሉ ዓዲ መፂኡ ኮፍ ኢሉ ንእከለኮ ቆትሎ ነይረ እየ ግን ኣምሊጡ ለይ እንዳበለ ዝዛረብ ናይ ሓሶት ንጉስ እዩ ማለት እዩ መወዳእቱ ከምዚ ጌርኩም ዘይተሓልዩ ደኣ ፅቡቃት እንድሕር ደኣ ኮይንኩም እንታይ ኢሎም ንዓኻ ዝሓልዩ ንዓኻማ ብሱራይ ንሓልየልካን ማለት እዩ ሕጂ ግዜያ ዝሃቦ ሓምሓምስ እምኒ ይሰብር ይብሉ ወለድና ግዜ ሂቡካ ኢኻ ንስኻ ኣብዚ ኮይንካ ትዛረብ ዘለኻ እምበር ከማኻ ንዝኣመሰሉ ሓልዮት ኣየድልዮምን ንሰበይ ትሓሊ ንገለይ ትሓሊ ኣይረኽቡን ኢልካ እንዳትፃረፍ ዘላ ሕልፍ ሓሊፉካ እኮ ማለት እዩ ኣብዚ መፅአ ናብ ትግራይ መፂኡ ተሎ ቆትሎ ኢለ ንሰልጠነ ንሽለዮም ሊጥለይ እኮ ዝበልካ ሰብ ኢኻ ማለት ሳብ ብዛዕባ ሓልየት እንታይ ትፈልጥ ቀታሊ ነብሲ እንዲኻ ንስኻ ዓማፂ ሽፍታ ናይ ዓድና እኮ ኢኻ ዘለኻ ሞንስኻሲ ብሩኽ ሰብ ኮይንካ ዲኻ ሓጂ ሓልየት ትፈልጥካ መፂኻ ናብ ዘለኻ ሕጊ እንድሕር ተኣምኑ ኮንኩም ክስ መስርትሉ ኣነ እቲ ዶኮመንት ከቐብለኩም ዶክመንት በል እስኪ ዶኮመንተይ ትበል በጃኻ ሓደ ፋራ ኢኻ ማለት እዩ ፋራ ኢኻ ብስሩ ተዘይትኸውን ሲ ትሄድፎን ወይ ስምዓሉ ወይ ኣብ ክሳድካ ጌርካ ታኢኻ ጌርካ ሸላ ማለት እዚ
كلنا خم إنا جميرنا of course مالت ጸገም የውልን ብታሕት ኢና ጀሚርና ግን ናትካ ንወይ ዶክመንት ንኽትበለ ዶክመንት በል what is document ታምታይ መጽቃል ናይምታይ ኮን ይኸውን ሕጂ ዶክመንት ኣብ መንጎ ሃይብሪድ ዝኾነ ወርድ ትዛረብ ካልኣይ በቃ ብጣዕሚ ከተፈንፈለና ዘለኻ በቃ ብስሩ ንጸዳካ ኢና ዘለና ንስኻሲ ሓወይ ኢኹም ዚ ዝበለ ኢኹም ንስኻ ታይ ትገብር ንእከለ ሕለይሉ ሓወ ልዕሊ ሓወ ክወፅ የብሉን በልካ እሺ ንሰልጠነ ግን ክንከሶ ዶክመንት ክበኩም ማለት ኣባ እኮ ያኔ ተሓሶትካስ ኣብዚ እኮ ያኔ ኣፍታ ፍንጫኻ ካብዚ ኣና ኣብዚ ኣርሒካ ምሕሳብ ተኣቤካ ካብ ዓይንኻ ናብ እዝንኻ ሃውኢትካም ንምንታይ ማለት ኣነ ተሓለቀ ናይ ሰልጠነ ይኮንኩ ንስኻ ግን ነቶም ሕዋትካሲ ክልቲኦም ሕዋትካ እንዲዮም ሓቀይ ደጋፋይ ተቃዋማይ መግደፎ ክልቲኦም ኤርትራውያን እዮም በቃ ማለት ንዓኻስ ማዕረዮም ዝውፅኡኻ ደቂ ዓድኻ እዮም ሕጂ እቲ ሓደ ይድግፍ ኣሎ ነቲ ስርዓት ሓደ ይቃወሞ እዩ ዘሎ ኦፍ ኮርስ በቲ ምድጋፍ ተኮይኑ ነቲ ስክላስ ክላላታ ማለት እዩ ክትቀርበካ ይኽእል እዩ ሓደ ሰብ ማለት እዩ ግን እንታይ ትብል ኣለኻ መሲልካ ከምዚ ጌርና ንተሓላለ ኣሕዋት እንደንኹን ንምንታይ ዘይንደጋገፍ ደቂ ዓዲ ደይኮንና ኒኻ እንዳበልካ ፀኒሕካ ሳይ ግን ትብል ኣነ ክትከስዎ እንድሕር ኮይንኩም ክትጠልጥልዎ ትኮይንኩም ኣነ ዶክመንት ክበኩ ሙፅፅላይ ኢኻ ንስኻ በቃ ሓሪፍ ሙፅፅላይ ማለት እዩ ናይ መወዳእታ ጥዑይ ሙፅፅላይ ተመስገን ዝበላ ትሕሸና ማለት እዩ ናትካ ግደፎ ሲልካ ገዲፍናካ ኢና ናብ ተመስገን ክንሰግር ኣንጻር ስጋ እንደምን ደይኮነስ ኣንጻር ስም ሓሳብ ግደፊ ግደፍ ዝደልዮ ካብቲ ዓበይቲ ዕላማታቱ ፅባሕ ንብውን ሃገር ከይንኸውን እዩ ሕድሕና መንጎ ኣሕዋት እንዳተዳመና ክንነብር እዩ ደም ተኺዱ ዘሎ ይኹን እምበር ንሕና ድማ ካብኡ ዝሓሸ ህዝባዊ መንግስቲ ክንምስርት ተኮይንና እቲ ዝበዝሐ ብካሕሳን ብዕርቅን ዝውዳእ ኮይኑ ውሕዳትካ ናብ ሕጊ ዝቐርብሉ ስርዓት ምድላው እዩ ከምኡ እንድሕር ኮይኑ ዝሕጅሎም ብልዕሊ ንገብሮ ዘለና ጎስጓስ በቲ ሓደ ወገን ተሪእናዮ ህግደፍ ካብቲ ዝደልዮ ዓበይቲ ነገራት እዩ ኣብ መንጎ ኣሕዋት ኣብ መንጎ ስድራ ቤት ኣቲኻ ፋሕፋሕ ምባል እሞ ኣርቂ ቀቢልና ተሓሲብናሉ ፅቡቕ እዩ ዘርሰናይ ዝሕሾ መሪፅ ኣሎ እዚ ማለት ገበን ገይሩ ማለት ኣይኮነን ገበን ተገይሩካ ፅባሕ ንጎብ ዝመፅእ ለውጢ ክሕተት ክንገድፈሉ ኣለና ኣብ ቀሩና ወዶ ከም ዝፍለጥ ቅድሚ ገለ ትክክል ናይዚ ሕጂ ፅብቕቲ እያ ማለት እዩ በቃ እታ ገበን ገይሩ ኣሎ እንተኮይኑ ዝሕተተሉ መንገዲ ይሕተት ዘይገበረ እንድሕር ደኣ ኮይኑ ድማ እቲ ባዕሉት ናይ ኣካይዳ ናይቲ ሕማቕን ጨምላቕን ዝኾነ ስርዓታት ዘሎ ኣካይዳሲ ንሕና ከም ውልቀ ሰባት ክንነብር ተለና ንደግሞ እንድሕር ኮይና ማለተይ ፍትሓውያን ምዃንና ንፍትሒና ንቃለስ ኢልካ ኣንጻር ፍትሒ ነታ ፍትሒ እንዳጎሰኻያ ካብ መጀመርያ ጀሚሩ እንዳቐተልካያ ፈውስሞት እያ እኮ ፍትሒ ማለት እዩ ርትዒ ንሳ እውን እንዳጥፋእኻያ እንዳበላሽኻያ ከይድካ ድሕሪ ዝተወሰነ እዋን ግን እንታይ ትገብር ንፍትሒ እኮ ይቃለስ ኣለኹ ተይልካ ኣባኻ እዩ ዘሎ እቲ ጌጋ ማለት ስለዚ እቲ ጌጋን መሰረታዊ ስሕተታቱን እንዳኣረምካ ከይድካ ንብዙሕ ዝሓቁፍ እምበር ብዙሓት ዘፈንጭል ስራሕ ከይሰራሕካ እዩ ውፅኢት ክመፅእ ዝኽእል ማለት እዩ ሓቆፍቲ እምበር ክትኮኑ ኣለኩም እንዳደረበኹሞም እንድሕር ደኣ ከይድኩም ዘረብረብ እንዳበልኩሞም እሲ እንታይ እዩ እዚ ባይዘወይ ኤግዛክትሊ ክንደይ ወርሒ ገይሩ ኣለዋ ኮሮና ኦዶ ድሕሪት ናይ ያፌት ምስ ተቐትለ ፍሓም ከፍሕም እቲ ዓዲ ማለት ካብ ሓንቲ ዓዲ ልዕሊ 87 ተኣሲሮም ኣለዉ እዚ ህዝቢ እንታይ ክሳብ ዝመፁ ይፅበ ዘሎ ዝብል እዩ እዚ መንእሰይ ካብኣቶም እዩ ማለት እዩ ካብቲ ያፌት ዝበሃል ፍሓም ነፍሓመ ዝተረኽበ ወይ ከዓ ከምዚ ፍሓም ዝበልዖ ወዲ ሓረስታይ ኢልና ክንገልፆ ኢና ወይ ከዓ ፍሓም ዝበልዖ መንእሰይ ፍሓም እንዳፍሓመ ተረኺቡ ተባሂሉ ዝተቐተለ ድሕሪኡ ኣብቶም ከባቢ ዓሚፆም ዝነበሩ እቶም 80 ክሳብ ሕጂ ተኣሲሮም ኣለዉ እዚ መንእሰይ ቃልዕዎም ኣሎ ካብ ውሽጢ ዓዲ ማለት እዩ ምልእቲ ተኣሲራ ኣብዚ ኣብ ትሽዑ ግዜ ምፅኤካ ነይረ ካልኦት ሰለስተ ደቂ ተዓዲ እውን ኣምፅኤ ነይረ ሽዑ ምስ ተዛረቡ ፈትሕዎም ምኾኑ እዮም ዝብል ናይ ብዙሕ ሰብ ትፅቢት ነይሩ እንተኾነ ግን ስጋዕ ሕጂ ተኣሲራ ከም ዘላ ዓዲ ውሕዳት 34 ብዝገደፍካስ ተኣሲራ ኣላ ኢልካኒ ካብ ሕዳር ክሳብ ሕጂ ተኣሲሮም ዘለዉ ከባቢ እንተዘይተጋገሽ 8 ወርሒ ክፀንሑ ዘለዎ መስለኒ ማእሰርቶም ሕዳር እዮም ተኣሲሮም ክፅሩ ከለዉ በንማማይ ነይሩ ከምቲ ኩልና ንፈልጦ ኣብቲ ዓዲ ጠጠው ኢሉ ሸይ ምስ ተረኸበ ተኣሲሮም እዮም እሱ ጥራይ ዘይኮነ ኣብቲ ዓዲ ጥራይ ዘይኮነ እውን በረኻታት ዝዛቐዱ እውን እዮም እቲ ማእሰርቲ ተፈፂሞሞ ናይ ሓወይ እውን ዓብ ሓወይ ኣብ በረኻ እዮም ከይዶም ሒዞም ኣብ ዓዲ ክእሰር ኣይከኣለን ኣጋጣሚ ፀኒሖም ይሓዝዎም ዝኾነ ክወፅ እዩ ወይ ድማ ክወፅእ ተስፋ ኣለዎ ዝተባሃለ ክሳብ ሕጂ ተሰምዐ የለን ብምቕፃል ኣብዚ ኮንሰርት ስለዚ ድምፂ ክኸውን እየ ትብል እንተኮይንካ መን ኢኻ ልቑማፅ ኣብ ኣሜሪካ ናይ ዘሎ ናይ ተፈታዊ ቶክ ሾው ወይ ናይ ዘርእሰናይ ግርማይ ናይ ስዊዘርላንድ ገለ ኣይኮነን 80 ሓረስታይ 80 ኣቦ ዓዲ 80 ኣቦ ገረብ ዓብይ ዓዲ ማለት እዩ ስድራ ዝኣሊ ስድራ ተኣሊ ኣዶ ኣቦ
ተኣሲሮም ኣለውኻ እንሆ ማለት 80 ሰብሲ ዓዲ ምልኢት ተኣሲሮሞ ማለት እዩ ጣብያ ምልኢት ተኣሲሮም ልካ ኣለዉ ብዛዕባ እዚኦም ኣይትዛረብን ከምዚ ዝበለ ቅጥፈት ከምዚ ዝበለ ሕሶት ከምዚ ዝበለ ህውተታ ገዲፍኩም ነቶም ድምፂ ክህወኖም ዝግብኦም ጥራሕ ኩኑ ንዓይ ዝፃረፉ ዝውዕሎ ብዚ መሊኦም ኣለዉ ድምፂ ከምዚ ተገበርካ እንታይ ይምልከተካ እንታይ ይግደሰኩም ዳኣ እሞ ዓድና ከምዚ ኢላ ዓድኻ እኮ ዓዲ ክትኮነካ እንተኮይና ቀዲምካ እታ ዓዲ ንክትከውን ክትሰርሕ ክትክእል ኣለካ ዓዲ ክትኮነካ ናይ ብሓቂ ኣብቲ ዓዲ እውን ከይድካ ክትነብር እንድሕር ኮንካሲ ደስ ይብልካስ ሕጊ ስርዓት ዘለዎ ዓዲ ክትከውን ኣለዋ እምበሪ ስቑ ኢልካ ኣብ ሕጊ ዘየብሉ ማይ ዘየብሉ ሕግን ዝግን ዘየብሉ ዓዲ ኣማና የብሉ ክሓዳ የብሉ እንታይ ማዓተ መከሩ ይወድ እዚ ከባቢ $48,000 ኣሜሪካ ይወድዩ ግርማይ ዓንዶም ስለዚ ቀሊል ገንዘብ ኣይኮነን ስለዚ ግርማይ ዓንዶም by the way እቲ ስራሕ እቲ ኮንሰርት ብዙሓት ሰባት ከድንቅዎ ሰሚዐ ኣነ እውን ኣድኒቀዮ it was a great program ደኹርዕ ስራሕካ ሰሪሕካ ጽቡቕ ነገሩ ከዓ እቲ ዓቕሚ እቲ ብቕዓት እቲ ናይ ስነጥበብ ኣብ ውሽጥካ ዘሎ ድሌት ኣብ ውሽጥካ ስለ ዘሎ መቐጻሊ ንስኻ ካብዚ ንላዕሊ ዝበለፀ ስራሕ ክትሰርሕ ከም ትኽእል ኩላትና ንኣምን ኢና ስለዚ እዚ ንግርማይ ዓንዶም ከዳኽሞ ይኽዕንቅፎ ኢሎም ዝሓስቡ የስ ቁሩብ ሰንከልከል ከብሎ ይኽእል ክጉህ ይኽእል ከም ዝረኣኽሞ ኦፍ ኮርስ ከዓ ዘውጉ እዩ ካብቲ ዕላማታቱን ሕልምታቱን ግን ደው የብሎ ማለት ኣይኮነን ስለዚ ንዝዓበየ ዕላማ ንዝዓበየ ራእይ ቀፅል ኣገዳሲ ኮይኑ ተተረኺቡ እውን ኣብቲ ልክዕ ሰዓት ምናልባት ካልእ ዝኾነ ነገር ተለዉ ድሓን ክንዘራረብ ንኽእል ኢና ክሳብ ሽዑ ግን ኣጆኻ ክንነውሱ ግረም ብኻሊእ ባህላሲ ሓደ መንእሰይ ክሰርሕ የሉ እንተተበጊሱ ክሰርሖ የሉ ዝተበገሶ ነገር ከዓ እንድሕር ደኣ ተስፍኡ ቂሂሙ ኣጆኻ ምባል ሓደ ነቶም ዝሓዘኑ ዘፀናንዑ ብፁዓት እዮም ተባሂሉ ወይ ከዓ ምሩፃት እዮም ተባሂሉ ስለ ዝተፃሕፈ ንጹህ ሰቢኻ ማለት እዩ ብኻሊእ ባህላ ትዕላማት ገለገለ ብድሕሪኡ ከምፆ ኢሉ ነበረ ገለገለ ገዲፍና ከም ሓደ መንእሰይ ሰሪሐ ክዕወት እየ ከም ምባሉ ዝኾነ ኣብ ልቡ ዝበቆለ ሓሳብ ነይርዎ ነዚ ሓሳበይ ሒዘ ጽቡቕ ውፅኢት ከምፅየ ኢሉ ዝተበገሰ መንእሰይ ኣጆኻ ምባል እዩ ዝግባእ እምበር ከምዚ ኣይትስረቑ ኢለኩም ነይረ ትማል ማለት እዩ ሰረቕኩም ነውሪ እዩ ናይ ካልኦት ሰባት ወርቂ እዩ ማለት እዩ ግደፍሉ እስኪ ናብዚ ንስገር ኤርትራዊ ኢሉ ዝፅውዕ ሰብ ናይ ኤርትራ ነፃነት ኣይቅበልን ክብል ኣይኽእልን ተረዲኹኒ ምክንያቱም ኤርትራውነት በቲ ነፃነት ይረኺቡ እዚኣ ከማ ንባዕላ ነቶም ደንቢ ዕነት ዝነበሩ ድንግርግር ኢልዎም ዝነበሩ ፅቡቅ ገይሮም እዮም ዘረድእዎም ዘለዉ which is good very much appreciated ድንግርግር ዝበሎ ስለ ዝነበረ ንስኻ እዩ ደንጊርካ ፀኒሑ ንኣብነት እዚ ክንፈ ዝበሃል ዘሎሲ 1888 ዓመተ ምህረት ካብ መግዛእቲ ጥልያን ወይ ከዓ ካብ ኩናት ጥልያን ነፃ ክወፅእሲ ዝገበሮ ኢትዮጵያዊ ኮይኑ እዩ ሕጂ ግን ኢትዮጵያዊ ኢሉ ዓርሶ ይፅውዕን በቃ ብሓፂሩ ማለት እዩ ቅልለ ቢለ ዘይትርጉመልካ ኣና ይፅውዕን ኢኹም ኢሉ ማለት ሽዑ ባዕዳዊ መግዛእቲ ዘይተገዘት ዓዲ መንያ ኢትዮጵያ ሕጂ ግን ኢትዮጵያዊ ኢሉ ክፅውዕ ኣይደልን ንምንታይ ነፃነት ማለት እንታይ ማለት እዩ ካብቲ ኣብ ልዕሊኻ መፅኡ ዝነበረ ገዛኣይ ስርዓትሲ ነፃ ዝወፅኻሉ ማለት እዩ ካብ ባርነትሲ ነፃ ዝወፅኻሉ ማለት እዩ ተመሊስካ ናብ ካልእ ባርነት ዝተሰጋገርካሉ ግዜ ማለት ትዝክረሉ ይኮነን ስለዚ ሪኮግናይዝ መሃብ ማለት ነቲ ዝተቃለሰሉ ኣቦኡ ዝተቃለሰሉ መንእሰይሲ ንዕኡ እኮ ውፅኢት ንዕኡ እኮ ሪኮግኒሽን ኣይህቦን ንምንታይ ኢሉ ይህቦ እንታይ ስለ ዝገበረሉ እዩ ዝህቦ ነፃነት ማለት እንታይ ማለት ድዩ ናይ መንግስተ ሰማያት ወፈያ ወይ ከዓ ናይ መንግስተ ሰማያት ምእታው ከይዲ ማለት እኮ ኣይኮነን ኣብቲ ውሽጢ ዓዲ ንክትሰርሕ ብነፃ ሓሳብካ ክትገልፅ ኣሎ ዶ የለን ብነፃ ሰሪሕካ ክትነብር ኣብቲ ዓድኻ ማለት ኣብ ዝተፈላለየ ናይ ዓውደ ኢኮኖሚ በቲ ንስኻ ትኽእሎ መሰረት በቲ ሕጊ ዝፈቐደልካ መሰረት ሰሪሕካ ብሕጋውን ሕጋውነትን መሰረት ሰሪሕካ ክትፍሪ ኣሎ ዶ የለን ብነፃ ነፃነት ረኺብካ ዝመሰለካ ሓሳብ ክትሓስብ ክትዛረብ ኣይኮነን ሕጂ ክትሓስብ ተኸልኪሉ ኣሎ ማለት እዩ ኣሎ ዶ የለን ናይ ምዝራብ መሰልቲ ተኸልኪሉ ብኻሊእ ባህላ ናይ ምሕሳብ መሰልቲ ተኸልኪሉ ስለ ዝኾነ ማለት እዩ ስለዚ ነፃነት ማለት እንታይ ማለት እዩ ፍሪደም ማለት እንታይ ማለት እዩ ነፃ ኮይንካ ክትንቀሳቀስ ማለት እዩ ኣብ መዓልታዊ ሂወትካሲ ብዘይ ስክፍታ ዓደ እዩ ኢልካስ ክትነብር ማለት እዩ ተመንእሰይ ሕጂ ነዚ ጉዳይ ተቃዊምዎ ንስኻ ንባዕልኻ ትቃወሞ ዲለኻ ትቃወሞ ኮ ይሓዘለኻ ተቃዊምካዮ ገለ ዝወፅኻዮ ጉዳይሲ
نصانت ابزي يبل عد نحر كوينوس غنا نسخاون كتقاومي خا تخاليون كقاومي እንታይ የምጽልይ ይዝብለካ ዘሎ ሕጂ ንሱ ትሕቶት መንእሰይሲ ኣይመፀን ኣይራናዮን ዝቃሎ ሰባት ኣይንፈልጥ ነርና ይኮነን ትዞም ጽለይ ነገር ካብኡ ናብኡ ስለዝኾነ ተሓጺበ ጭቃ ስለዝኾነ ንሲ ኣነስ ነዚስ ኣይቅበሎኒ ኢሉ ኣይቅበሎኒ እንተ ኮይኑ ድማ ጮዩ ወይተው ዘሎ ስርዓት ነት ስርዓት ከ ኣይድግፎኒ ብሹም ነጻነት ብሹም መዓልት ናጽነት ሽቅጥ ዘሎ ናይ ባርነት ስርዓት ማለት እዩ ንዑስ ይቃወም ይኮይ ሕጂ ታኣይ ኣብዲስ ታኣይ ትሕሶት تحصوت نتاعي تجيجا تاعي تشفت ناتكايو نسخات شفت زلها تايز بال زي سنخاسيا حز قورط مولي ولدنا نسخا ولا منم نجر اب زي كون الكاسي تايلوم زي يقبلوا تبل يقبلوا نعوم دي زملكات يقبلني انت لك حاول نحجن حاول نشدن مخانا يقبلني انت انت ازغور انا تايبلو تفطراوي ينبر زغورو ነገር የብልኝ ተፈጥራው ግዴታ ካየሱ ነበር በቃ ዝገብሮ ነገር የብልኝ በሐቂ ጽሩይ መርገጽ ዘለዎም ጽሩይ መርገጽን መትከልን ዘለዎም ተጋሩ ንቅድሚት ይመጽለው ደስ ተስፋ ይበካ ትጽምዶ እዚያቶም ኣብ ቅድሚት መጽዮም ክመርሕዎን ተጀሚሮም ትናይ በሐቂ ህዝቢ ኤርትራ ንህዝቢ ትግራይ ክብድል ወይ ሕማቅ ንክገብር ዝምነ ወይ ዝደልስ ህዝቢ ከም ዘይኮነ ወላው ነቲ ፖለቲካዊ መርሕነት ወንተ ኮነ ትግራይ ትዝኸፍ ሽግር ወዲቃቶ ዘላ ሕጂ ኣብዚ ግዜ እዚ ንጽቡቃን ተደይ ኮይኑ ኣብ ሕማቃ ዝወፍር ሰራዊት ይኹን መንግስቲ ከም ድማ ህዝቢ ድማ ብቀደሙን ከም ዘየለ ይሪሎ ስለዚ እቲ ፕሮፓጋንዳን ሓቅን ፈላሊኻ ንምርኣይ እቲ ዝበለጸ መድረኽ ተበጽሒኩም ዘሎ ኢና ንርኢ ዘለና حراي يقبرلنا كم تطول زلخا مالتي تهزبي نفلت إنا تمريحنات زول كاجن كالي هزو دخون أحيزم موت يوم نيرو مالتي يفتخل تشحن 10 قل من العامة مرت كالي إيو كاب كالي إيو موت يوم نيرو سراوي تسي كاب كالي عدي موت يوم مبلني بر خوم انت خوينو تزغورو نبر انت خوينو نسيو حما ازغبر نيرو دحانس كبل كوم ندحر كوينوس نحناس نسلام صلسب سلازي يله مالتيو تسلام دماني نافيق كاون تركب سلازي كونت እንኳዕ ዳን ሕማቅ ኣይኮነ እምበር ንጽቡቅ ነትትውለ ዘለኻ ተኾይኑስ ጸገም ኣብሉን ናራእና ይኽን ከይድና ምቕባልካ ኣይትሰከፍ ንሰላም ተኾይኑ ንሕና ንቕበሎ ካልኦት ሰባት ይቕበልዎ ጸገም ይብሉን እዚያ ንቅድሚት ከይድ ኣይካለን ሕጂ ግን ኣነ ክብሎ ዘልእቶም ከማይ ስደተኛታት ዘለዉ ኣብ ደገ ኣነ ብገዛ ርእሰይ ኣብዚ ክመፅእ ደልየ ኣብዚ ኢንቨስት ገይረ ነዚ ሃገር ክሃንፅ ደልየ ማለሲ ቅሩብ ኣዓቕምናስ ኣለና ሕጂና ክንገብር ንኽእል ኢና ግን እዚ ሕጂ እገዳ ወላበር ተባሂሉ ነበረ ወይ ከዓ ሳንክሽን ይብሎ ምዕራባውያን እሱ ተላዒሉ ስለ ዘሎ ኣኸም ግበረልና ኣፅለልና ንሕና እውን ኣብ ደገ ዘለና መፂና ነዚ ሃገር ዝናንፀስ ብዙሕ ይውዳልና ጽቡቕ እዩ ማለት ንሕና ክንማዕበላ ኢና ዓድና ክንልውጥ ኢና ብዙሕ ይውዳእልና እዩ እርግፅ እዩ ኣነ እውን ከምኡ ዝብል ኩሉ ግዜ ማለት እዩ ንኤርትራውያን ሲ ብዙሕ ይውዳእሎም እዩ ንኽልውጥዋ እንድሕር ዳኣ ደልዮም ነቲ ዓዶም ምናልባት ግን እንተ ተፈቂዱሎም እዩ ማለት ገንዘብ ስለ ዘለካ ጥራሕ ንዓድኻ ይትሃንፃኒኻ ሰላም ክህልወካ ኣለዎ ካልኦት እውን ዝበሃሉ ዘድልዩኻ ነገራት ክህልዎ ኣለዎም ስለ ዝኾነ ኢለ ሓሳበይ ገሊፀ ነይረ ቅድሚ ሕጂ ማለት እዩ እስኪ ንቐፅል ናብቲ ሳሕል ሰኸይዶም ኖ ድሓን ከይዶም ከዓ እንታይ ክገብሩ እዮም ተመሊሶም እኳ ሻዕብያ ንኤርትራ ኣትዩሲ ህዝቢ ኤርትራ እንደገ ወፁ ስርዓት ደርግ ደምሲሶም ንህዝቢ ኤርትራ እዮም ደምሲሶም ሕጂ እንታይ እዮም ድካ ድብሉ ንስርዓት ደርግ ደምሲስና እዮም ድብሉ ደርጊ ኣብ ዓዲ እዩ ደሎ ደርጊ ኦኬ ካብ ኤርትራ ወፂኡ ኣብ ዓዲ እዩ ደሎ ነተና መወዳእታ ባይዞ ኩልና እኳ ኣብ ዓዲ ደርጊ እውን ተራኺብና እንዲና ቀደም ኣቦታትና ከፊልናስ መወዳእታ ወርቂ ዴታትና ሸይጥናስ ናብ ኢትዮጵያ ሃዲምና ማለት እዩ ሕጂ ብዙሕ ግዜ ሻዕብያ እዮም ዝብሉ ንደርጊ ስዒርና እዮም ዝብሉ ንህዝቢ ኤርትራ እዮም ስዒሮም ደርግ ዳ ካብ ኤርትራ ተኣሊሲ ኦኬ ካብ መሬት ኤርትራ ወፂኡ ደርግ ብዓዱ ኣሎ ሕጂ ደርግ ኢትዮጵያ ኣሎ ህዝቢ ኤርትራ ኣብ ሙሉእ ዓለም ፋሒድ ኣሎ ድበዛሕና ከማን ኣብ የለና ኣብ ኢትዮጵያ ኣለና ድኹም ስሩዋ ብስሩኽ ተሳጉርና ድኹም ታናይ ተመስገን ዘረባ ብጣዕሚ ፍልይቲ ትገርም እያ መኒኻ እዚ ማለት ክንፈ ስምዓይ ኢኻ ብደንቢ ጌርካ ማለት ዝገርም ወርቀዴና ሸይጥና ፍልይ እኮ እዩ ፍልይ እዩ ማለት እዩ ወርቀዴና ሸይጥና ናብ ዓዲ ሃዲምና ማለት እዩ እዚ ፍሉይ ነገር እዩ ብጣዕሚ ኣዝዩ ዝገርሙኒ ዋ ንሕና ኣብ ርእሲ ሓዘንና ኣብ ርእሲ ፀገምና መሽና ጭንቀት ክንውስኸሉ ንቐፃሊ ክተሳጉርና ድኹም ተሓስብሉ ለኹም ዶም ንህዝቢ ትግራይ
كالصوا اختوصنا دهم كاب ጭንቀት ከተውጽና ድኹም ካብ ተዋላዋላይ ሓይሊ ከወጽኹም ድኹም ዋዕልኹም ምኽንያቱ ንሕና ክነሳጋግር ይነለና ንመንእሰይ ንምሁራት እዩ ስምምዕ ፕሪቶሪያ ንሰማው የለውን after tuli yazalakh yellon እምበይተይ አደዋ ማለት እዩ ንስኸ ተዛረበ ዘልክ ትክክል እዩ ተዛሓተት ኪሕቶ ተሳግሩና ደኺኹም አው ደኸለኹም ይኹም አው እንተሊኹም ሲ ብምንታይ ኢና ንፈልጥ ከምዘይ ተጠራጠሩ ብምንታይ አሁን ትፍለጡ ወዘተ ተውሊ የመለኸምሽ ንሳተም አውዚኦም ዘለው ራእዮም ተዘለውሉ ማለት ይሕጅውን ህልውናና ድሕንነትና ክነረጋግጸሉ ዝሓሰብና ስምምዕ ብሰንኪ እንቁጽ አካይዳ ጸረ ሰላም አካይዳ መንግስት ኢትዮጵያ በትዝደለናዮ መንገድ ኸይደ ይካለን ስለዚህ ስምምዕ ፕሪቶሪያ እናበልና ብዘየለ ነገር ኮይና ክንቀጽለይ ንኽእልን እዚ ማለት ግን ናይ ሰላም ድርድር ስምምዕ ንድሕሪ ሕዝ ተዓጽዩ ማለት ኣይኮነን ስለዚህ ኣይንደራደር እንዲና ድሕሪ ሕዝ ዝተባሃለ ራእዮ መጀመሪያ እትውግእ ጠጠው ክብል ከሎ ብዙሕ ሰብ ዝሰሓቶ ዘሎ ትውግእ ጠጠው ክብል ከሎ ፕሪቶሪያ ዝበሃል ዓዲ ኸይዶም ውዕል ገይሮም ሕጂ ትውዕል መሰረት ኣለዎ ማለት እዩ መበገሱ ነይርዎ ትባእሲ ትውዕል ከዓ ከምኡ መሰረት ኣለዎ ስቑኢሉ ኣይኮነን ዱብ ዕዳ ተፈጢሮም ማእኸል ማለት እዩ ሕጂ ግን እንታይ ይብል ኣሎ ንሱ የለን ትውዕል መሰረቱ የለን ግን ዕርቂ ክግበር እንድሕር ዳ ኮይኑ ካብቲ ናይ ፕሪቶሪያ ውዕል ወፃኢ ክንገብር ንኽእል ኢና ዝብል እዩ እቲ ትክክለኛ መንገዲ ሒዝካ ተትማጎት ነርካ እኮ ክሳብ ሕጂ ተወዲኡ መሃለዎ ነይሩ ተዋና ጸገሙ ግን ሕጂ እውን ካሊ ውዕል ንኽንፈጥር ክንቃለስ ኢና እንተ ኮይኑ እዚ ዝወደቀ እዩ በቃ ድሒሩ እዩ ማለት ተረዲእዎም ዘሎ ድሒሩ በወገን መንግስት ትግራይ በወገን ህዝብ ትግራይ ኩሉ ጊዜ ንሰላምን ድርድርን በርና ከፍፉት እዩ ምክትል እዮም ነይሮም ንሕና ሓቢርና ማለት ሸምና እዮም ተጣቂዖም እዮም ተባሪሮም እዮም ብፖለቲካ ምክንያት በቃ እዚኦም ምስ ውድብ እዮም ያው ወደውን ዘሰው እዮም ንዓለም ተቃሊሶም እዮም አምሰው ሕዚ እዚኦም ምእዘዙልናን ዝደለናዮም ይገብሩን ኢሎም ኣባረሮም እዮም በርሕዚ ሓድሽ ገምጋማ ይኮንና ነምሰልና ብዘይ ኣግባብ እዮም ተላዒሎም ናፍታ ቦታኦም ንምለሶም እዩ ሕዚ ሓድሽ ገምጋማ ይገበርናን ግን ንፈልጦም ፀገም ህዝቢ ትግራይ ዝፈልጥ ዝነበረ ግን ድማ ሕዚ ዕኒኒ እናበለ ድማ ህዝብና ብኸየ ዝርኢ መሪሕነት ድማ ሕዚ እንደገና ኣብቲ መሪሕነት መፅኦም ኣለዉ ክንርኢ ይግባአና ነይሩ ከመይ ኢሎም እዮም መፅኦም እዞም ኣካላት እዚኦም ኣብቲ ዕኒኒ ፀኒሖም ከሳግሩና ድዮም ብሓቂ ኢልና ዋላ ሓደ ክልተ ናበልና ክንርኢ ነርና እቲ ግዜ ዝዕድመና ኣይኮነን ሕዚ እቲ ግዜ ዝዕድመ ኣይኮነን ዝተኸበሩ ርእሰን ምሕዳር ግን ካብኒ ኮይኖም ኣብ ትሕቲኦም ክኸዱ ብሓቂ ድዮም ገምጊሞም ርዮም ድዮም ከሳግሩና ድዮም ናነ ባዕና ዲና ክንነብር ናይ ደቂ ሰባት ዲና ናርኣና ንቕመጥ ናይ ደቂ ሰባት እንግዳዕ ኢና ንርኢ ዘለናስ ናይ ህዝቢ ትግራይ እንግዳዕ ኢና ንርኢ ዘለና ዝብል ግን ኣነ ተመልሚልኩም ዘለኹም ማእኸላይ ኮሚቴ ንህዝቢ ትግራይ ተሻግሩ ተባሂልኩም ብሓቂ ዲኹም ነፍስኩም ቀፊፍኩም መፂኹም ናበይ ከሳግሩ ክብሩን ፍትውን ሓውሲ ካበይ ናበይ ከሳግሩ ኢልካ ኢኻ ከመይ ገይሮምከ በበየናይ መንገዲ ትሰግር እኮ ድልድል ተሊካ እዩ እቲ ድልድል ኣይሓዝዎን ዘይሓዝሉ መንገዲ ከዓ ንምንታይ መሲልካ ከምዚ ዝሰማዕካ እዩ ተሸይሞም ነይሮም ማለት ግምገማ የልየናን ተድልዮም እያ ታሹመት ድሕሪ ዳ ኣምሳና ክሰርሑ ኮይኖም ገለ እናተባህለ እዩ ማለት እዩ ትሹመት ከም ዘለዎ ይቐፅል ሶኬ ማለት ገብረ ሸይምካዮ ወላ ኣብዝጊ ምፅኻዮ ዕቁባ ዝጊ ኸይዱ ተወልደ ነይሩ ሓጎስ ነይሩ ዋላ ሓንቲ ለውጥ የብሉን ማለት እዩ ግን እዞም ሰባት እዚኣቶም ዋላ ኣብቲ ሓደሽቲ ሹመታቶም ንባዕሉ እቶም ንኡሳት ዕድመ ዝበሃሉ ሓድሽ ሓይሊ ተራእዮም ዘይፈልጡ ቅድሚ ሕጂ ነቲ ህዝቢ መዋፅኦ ክኾኑ ይኽእሉ እዮም ዝበሃሉ ስየ ዝኾኑ ማለት እዩ ምሁራት ሕጂ ኣነ ንባዕለይ ንኣብነት ሓላፊ ሚድያን ገለን ኮሚኒኬሽንን ገይሮም ክሾሙን እዮም ዝብል ግምት ነይሩ ንትብል የለውን እኮ ቶም መናእሰይ ሲሪየስሊ ቶም መናእሰይሲ የለውን ማለት ቀልዲ ገይረ እምበር ቶም መናእሰይሲ የለውን በቲ ሓደ ወገን ዝሕዝን ጉዳይ ንሳቶም እዮም እንታይ እዩ ተፈላለዮም ቅድሚ ሕጂ ኮርዮም ነይሮም እዚኦም ኩሎም
أنصار تناتاتهم شومت سلا زخده تجزياو منقستي حججن نتوم شومت مالت نتوم زخوريو تملس كاتهم صوم زي نتن عدتات زيهم كلن دخاتات غيرون زلو خساب حجي ولا نحر وريدوسي سحتت نيروون ابزلو كحيسكا وي كالي سرح دا اخنبر نيروون بر امصيخا مليسكا እንደገና እንዳመለስካ ማለት እዩ ኃይለ ደቤት ከሐጉስ ይልጎጽ ብርህ ይልሉ ንመን አለም ጎሮ ሃዲያ ተሸይሙ ሓላፊ እንታይ እዮም ዘሎታ ኮሚኒኬሽን ዕደና እንዲም ቱሪዝም ንሕና አረ በቃ በጣም መስሐቅት እዩ ማለት ሸይሞም ልሕይ ተሐጉሱ ደብረጽዮንም ተሸይሙ ልስታሊሉን ሕጉስ ዕጅ ማለት መን ክባእሱ ولا حدا زباس يلن ولا حدا حجي لم كده صبوك كنقنينا زياني رات هدليت بقى حجي حنت نجر تصبيت تكبر حدا رخا قداي منسترنا ايثيوبيا زلها تاشومت زي اصدقله تزي كوين احنا مكراينا هنركب اموتي وعلى بريتوريا زبهالون مالتي نابزي اتو ماسغرومو كميغروم كو خفصمو يلن يوم زولو زلو جن بقى نتملئسيسي انت زعرف زياني تاباهجن تهدليت النساس لزغونتس زي عند حرد أسميرات اللهم كندكسينا احنا صقامي يبلنا خناطو شومت نزدلي شوموت يبكى صوت بل بعراي نزدلي بعرايو حسر نزدلي حصور يبكاو تعرف تواقع اي كفت نحرد قال لك اخوينا بقطر فوطوت خوينكم نبينو في ليبل كاب دنبه حصروا مهابيو نبينو حجي زي ام كم حسر كوينا تقلقلهم تاع الشومت بقى تبهم حجي حيزو ما دلو بعلم حادراخم بقى حجي زخون حيل نحنا ندليونا بحق تخوينو سي بقى ذا شومتهم زيئة ما عندهم سبب كي تنكفولهم كابوت تهزبي ولا سريح كبلع مأنتان وخسر حوديهم ذيك سرح دي يفلت جن كن رأي أزيون رأي واسك ألم انتخوانا ألم كبير ما تنكاوتاي عربي ناتو قمقامين يرو تسيو أو العلم ريت زلو نقرن أو تحت سماي زلو نقرن كله زي تواهلو نقريل زي اللي نقربه مالتيو كاود حار حافا بيلكا ما تنكاوت خافتم تلعلو حدا زمت حساب استقاومي خا ناي بعلخ حسابون تلعلي خا زبلي عسرت مخانهم أم تشعت مخانهم تمسرح فتصامي 45 مخانهم تم أخلاي كوميتيكو حدش نجركم سنة 45 وصيت كنري ينبر حدا زولو كم قالكم تعفينكم كيدو ندحر كوينو انتهى اليوم تم أخلاي كوميتيرا صراحة فتصامون تشعت مخانهم انتهى اليوم سيلو حدا دو يجزأنا حساب كم تصم انتان كوي حساب تفلت دي خانس خامالتي تحسب زي مثلا نيرو كم زي نبر نير قدم قلعو خلنا حجي انسسات بمول امسي محبر نسة تباهيلهم كلهم انسسات محبر جيرهم كاباتهم مفلسالو انبسالو وعقالو زب نيرو حجي كلهم مصيوم ابت محبر قديمهم نمفلس نبلعيهم تباهيلهم دحار زب خا هو خندي تفلطو افت بر صنيحو مسولت تمفلس مغيا مس جمره عاره فلطنا انا محبر صبيكا كوينا زلنا غليلومو دحار اتيو كبلعو حريدومو تنكولኛ من نيرو بخاريت وخاريا سي تايغرا مالتيو نزا لبس سريقاتا نبينا دحارو دنهالو حجي زبي لبا من تايلا يلو اتا عشادي خايلو نت زب مالتي لبت زلورو مجمريا حوم سبلكا دنغي خوين نيرس دحار فلطنا انا غله حسينا كاينا مسبلكا تموليس موصيو إلو ويبهال حجي نحنا خمزي اتخوننا زله لبي سلازي لبي تزلو نيرو خمزي لي زارو برغص كمزي كو مالت تغمغيمو توقيسو سماي اب سماي وريدو دبزو ورعدا وريدو حدا سبسي بزعبا حدا سب كزارب كلت عامت 3 عامت عبي ساتلايت خفت ناي بحق مالتي نمنتاي كسبع زبن زيتبل هو يزعلم غيرو هدبسو مزحتو سبكو بتدحر كوين زوارديو وانا محضاري دي غلزو بلو ومبر مانم سب كو يفلطون هاي لدي بيت راح يفلطو حجي نناول قوم ميديا لووم نناتهم ززاربلوم تزارب للها دوموز كاتيلو معنتي بل تزارب مالتي ماي جاد كمزي كابز بحال نابرا يمحركم كمزي كابز بحال مالتي يمحرنا نخلهنا مالتي محيرنا ايو خصاب حجي زلو صفچل زبل نابرا اينا نبر زلنا نحقن مزراب مالتي كاب كمزي عينت هاو تتلي انا خزاربلك نول كسب يلو ممزارو
ውልቀ ሰብ ንዓዲ መሪሕዋ ማለት ሓደ ሰብ ማለት ቀዳማይ ሚኒስተር ማለት እዩ እዚ ክብለኩም ከለኹ ውልቀ ማለት ብውልቅኡ በትሒዝዎ ዘሎ ታይትል ይፈላለዩ ይፈልጥ ግን ብዛዕባ ትውልቀ ህይወቱ ከምዚ ኢሎም ገምገምዎ ከምዚ ዝበለ ፈላጥ ታሪክ ገብር እዩ ወዲ 70 ወዲ 60 ሕጂ ንሱስ ቀደም ሕጂ እንዳመርሑ ፀንሐ ኣሞ ወዳእቱ ብስሩሲ ኩሉ ግዜ ናይ ግድን ዲ በቃ ምክትል ተነርካ ምክትል ቀዳማይ ተነርካ ቀዳማይ መራሒ ተነርካ መራሒ ቢሮ ልምዓትን ገለመለን ዝበሃላ ተንሰርቀለን ገለን ተዘይተዋሂበና ካይትመርሕን ኣብ ተዓደስ ኣይነብሩ ናይ ግድን ንሰን ክወሃው እንክእል ኣለውን ነዚ ኣኔራታ ዝኸለ ጉያ ለውጥ ክመጽ ኢሉ ዝሓስብ ሰብ የዋህ ክህሉ ይኽእል ማለት ናይ ምንታይ ለውጥ ናይ ውግእ ክህሉ ይኽእል ይኹም ለውጥ ገለ እዚኦም ሒዞም ኣይመጹን እዮም ባይዞ ከይዶም እዮም ደሪቆም እዮም መወዳእታ ስታግናንት ዝኾነ ኔቸር ተታሒዙ ዴድ ኢንድ መወዳእቱ ማለት እዩ ኮሒ ወጨ ተገልበጥ ከያ ወጨ ሸይሞም ገዲፎምስ ቅድሚ ሕጂ እውን ከምኡ መረፅ ኣካይዶም ብጣዕሚ ብዙሕ ተሳትፎ ተባሂሉ 30 ገለ ካብ ሚእታዊ መንእሰይ እቲና ኢሎም እቲዮምስ ንመን ዲዮም መናእሰይ ኢሎም ማለት እዩ በዓል ዶክተር ደብረጽዮን በዓል ጌታቸው ረዳ መናእሰይ 58 ገለ ዘሎ መንእሰይ እንታይ ሃገብረላ እዩ ንሱ መንእሰይ ዳ ትሰርሕ ዘሎት ወርክ ማን ፓወር ወካት ሌበር ሲ ካብቲ መንእሰይ ተሳትፎ ክህሉ ይድለ እዩ በቃ ክንርኢ እንደሊና ወዲ 20 ገለን ዓመት ወዲ 21 ወዲ 22 በዓል ከምዞም በዓል ቸርነት ናበ ጦፈ ሕጂ ንሱ ሕጂ ማለት የለም ኢሎም ከምኦም ዝበሉ ቆልዑ መንእሰያት ሕጂ እውን መጽኦም ይረም ኣለው ይዛረቡ እዮም መፍት ብራኸሾ ንደልዮም ኢና በቃ ዋላ ንሶም እትዎ ተገደደ ሕምስ የብሉ ዋስክነ ተዓድሃቡ ዝራቢዕ ምስተስታይ ናጸጋዕኩም እኮ ካይትገብሮ መወዳእቱ ዘገም ዝኾነ በቃ ናብራ ማለት እዩ ገይሮምልና ኣሎ ሞሎም ዓንቴታ ሹመት ቀሪእናያ በዚ ከዓ መረፃ ተኻይዶ ለውፂታት ገለታይ ከም ዝግበር ኣይፍለጥን በተሓደ ወገን ማለት እዩ ተኻይዶ ኣሎ መረፃታት ከዓ ሒዞም ክመፁ ዝኽእሉ ሳዕቤናት ክህሉ ከም ዝኽእል ብዙሕ ሰብ ይግምት ኣሎ ብፍላይ እንድሕር ደኣ ሕጋዊ ውክልና ኣለኒ ኢሉ መንግስቲ ተኣሚኑ እንታይ ዓይነት ስጉምታት ክወስድ ከም ዝኽእል ብዙሓት ፀገማት ክመፁ ከም ዝኽእሉ ድሕሪ እውን ዝበሃሉ ነገራት እውን ቶም ዘረባታት ተጀሚሮም ዘለውን ማለት እዩ ክሳብ ሽዑ ተታሒዞም ፀንሑ እንተሊኦም እውን ወጥረታት ቴንሽናት ገለ ነይሮም ሓደጋ ክኾኑ ከም ዝኽእሉ ብዙሕ ሰብ ይግምት ኣሎ ማለት እዩ ንሕና ግን ዝኾነ ተስፋ ኣለና ተስፋ እንታይ እዩ ማለት እዩ ሰላም ክትቅኒ ሰላም ክንቅኒ ባህግና ኮይኑ ሰናይ ቀን እናበልናኩም በዚ ንሰናበት ሓድስቲ ኮይንኩም ነዚ ቻናል ሳብስክራይብ ብምግባር ኣባላት ኩኑ ቻው ፀጽቡ እስማዓና ጉድ ላይት ንሕና ሕድርታ ሓዋተይ ማለት እዩ